ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ፈነወና ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ብኣቆጻጽራ ሃገርና ልክዕ ሰዓት 9 ኣኺሉ ንሎሚ ሰንበት 27 ጥሪ ዝተዳለወ ዜናዊ መሰናድኦና ሒዘልኩም ቀሪበ ዘለኹ ማክዳ ሓጎሴ። ብቐንዲ ነጥብታቱ ፍልም። ሚኒስትሪ ትምህርቲ ገምጋም 2018 ብምክያድ ትግባረ ውጥን ስራሕ 2019 ኣበጊሱ። ኣብ ዞባ ደቡብ ወፍሪ ክታበት ሩቤላን ኒፍዮን ዕዉት ምንባሩ ተገምጊሙ። ኣብ መለብሶ መደባት ክታበት ጥሪት ጽቡቕ ውጽኢት ተረኺብዎም። ኣመሪካንን ጣሊባንን ዘይምርግጋእ ኣፍጋኒስታን ንምዕራፍ ኣብ ዝሕግዝ እማመ ተሰማሚዖም። ኣብ ፊሊፒንስ ብሽበራዊ መጥቃዕትታት ብውሕዱ 27 ሰባት ተቐቲሎም። ብኸፊል ተዓጽዩ ዝጸንሐ ኣብያተ ጽሕፈት ፈደራላዊ መንግስቲ ኣመሪካ ንግዜኡ ተኸፊቱ። ኣብ ዝርዝራት ዜና፣ ሚኒስትሪ ትምህርቲ ገስጋስ መደባት ዝሓለፈ ዓመት ንምግምጋምን መደባት ስራሕ ንምብጋስን ዝምልከቶም ኣካላት ዝተረኸቡሉ ኣኼባ ኣካይዱ። ጋዜጠኛ ዳናይት ገብረ ህይወት ተኸታቲላቶ ኣላ፣ ዘዳለወቶ ጸብጻብ ድማ ይስዕብ። ሚኒስትሪ ትምህርቲ ብ24 25 ጥሪ ኣብ ኣስመራ ኣብ ዘካየዶ ኣኼባ፣ ትግባረ መደባት 2018 ብመንጽር ዝነበረ ውጥን ድሕሪ ምግምጋም፣ ናይዚ ዓመት መደባት ስራሕ ኣበጊሱ። ሚኒስተር ትምህርቲ ኣቶ ሰምረ ርእሶም ኣብ ዘስምዖ ቃል፣ ኣብ ወርሒ ነሓሰ 2018 ዝተኻየደ መንፈቓዊ ገምጋምን እዚ ዓመታዊ ገምጋምን ብመድረኻት ዝፈላለዩ እኳ እንተኾኑ፣ ክልቲኦም ንውሁድ ሃገራዊ መስርሕ ኣቕርቦት ትምህርትን ምውርጻጽ ትግባረ መደባትን ዝዓለሙ ብምዃኖም፣ ውጥናት ብመንጽር ትግባረኦም ከምኡውን ድኹምን ሓያልን ጎድንታቶም ብግቡእ ክግምገሙ ኣገዳስነቱ ዕዙዝ ከም ዝኾነ ገሊጹ። ካብ ምውጣን ክሳብ ትግባረን ገምጋምን ትምህርታዊ መደባትና መተካእታ ዘይብሉ ዓንዲ ማእከል ኣገባብ ኣሰራርሓና ኮይኑ ዘማእዝነና ሓበራዊ ንጥፈት እዩ። በዚ መንጽር ኩላትና ተጋባእቲ በዚ መንፈስን መትከልን ተማእዚንና ሃናጺ ርእይቶን ነቐፌታን ብምቕራብ ንዘላቒ ምዕባለን ውጽኢታውነትን መስርሕ ትምህርታዊ መደባትና ኣበርክቶና ከነዕዝዝ ጻውዒት ኣቕርብ። ኣብ መፋርቕ 2017 ብምሉእ ሱታፌ ኩለን ኣካላት ሚኒስትሪ ትምህርቲ ክካየድ ብዝጸንሐ መስርሕ ግምገማን ውጥንን ስርዓተ ትምህርቲ፣ ካብ 2018 ክሳብ 2022 ንዝሰላሰል ዕማም መሰረት ዝኾኑ ኣገደስቲ ሰነዳት ብምሉእነት ተዳልዮም ንስራሕ ቅሩባት ከም ዘለዉ ዝጠቐሰ ሚኒስተር ሰመረ፣ ሰነድ ኣጠቓላሊ ክለሳ ስርዓተ ትምህርቲ እውን ኣብ ደረጃ ምጽፋፍ ከም ዝርከብ ኣረዲኡ። መስርሕ ክለሳ ስርዓተ ትምህርትና ነዚ ውሁብ መድረኽ ኣብ ግምት ብምእታው፣ ተቓላጢፉ ዝጻፈፈሉን ኣብ ግብሪ ዝውዕለሉን ድርኺት ምፍጣር ኣብ ቅድሚት ካብ ዝስርዑ ዕማማት ወሲድና ክንሰርሓሉ ትጽቢት ይግበር። ተሪፉና ዘሎ ክፋል ኣማሊእና ናብ ምሉእ ናብ ብሩህ መጻኢ ዘሰጋግረና ትምህርታዊ መርሓ ጎደና ብምስኣል ራኢና ንጭብጠሉ መድረኽ ምዃኑ ከነረጋግጽ ዝጽበየና ዘሎ ዕማም እዩ። ኣብቲ ብሓለፍቲ ክፍልታት ዝቐረበ ጸብጻባት፣ መስርሕ ምምሃርን ምስትምሃርን ንምድንፋዕ ዝዓለሙ ዝተፈላለዩ ስልጠናታትን መጽናዕትታትን ከም እተኻየዱ፣ ናይ ዝተፈላለዩ ደረጃታት መጻሕፍቲ ቋንቋ ኣደ ከም እተሓትሙ፣ መምሃሪ መምርሒታት ክለሳ ከም እተገብረሎም፣ ዝርግሐ ትምህርቲ ንምዕባይ ዝተፈላለየ ጎስጓሳት ከም እተኻየደ፣ ንኣተኣላልያ ቆልዑ ዝምልከት ናብ ወለዲ ዘተኮረ ዘተባብዕ ስራሕ ከም እተዓመ፣ ከምኡ እውን ምቕራብ ንዋት ኣብያተ ፈተነን ካልኦት ዓበይቲ ዕማማትን ከም እተሳለጡ ተሓቢሩ። ከምቲ ዝሓለፈ ዓመታት ክረአ ዝጸንሐ ውጽኢት ናይ ሃገራዊ ምርመራ ብሓቂ መፈተኒ እዩ ንብቕዓት ናይ ተምሃሮና። ኣብ ቀጻሊ እውን ክትሪኦ ከለኻ፣ ኣብ ካልእ ስርሓት ዝዕወቱ፣ ካልእ ደረጃ ዝበጽሑ እውን መሰረት ሒዞም ዝመጹ ምዃኖም የርእየካ። ኣብ ምሕላፍ ናይ ማትሪክ እውን ከይተረፈ በቲ ዝገበርናዮ ኮሪሌሽን ብሉጽ ነጥቢ ዝረኸቡ ብኡ እውን ከም ዝሓልፉ ትርዳእ ኢኻ። ኣብ ውጽኢት ናይ ሻምናይ ክፍሊ ካብዚ ሕጂ ዘለዎ 58 ካብ 100 ኣዕጋቢ ኣይኮነን። ካብዚ ሕጂ ዘለዎ፣ ምኽንያቱ ናይ ዓሚ ጥራይ እንድሕሪ ክንሪኦ ኮይንና ብኽነት ኣስታት 27,000 ዝኸውን ኣብ ዓመት ክትርኢ ከለኻ ቀሊል ቁጽሪ ኣይኮነን። እዚ ትጻወሮ ትኽእል ነገር ኣይኮነን። ከመይ ጌርካ ሚኒማይዝ ትገብሮ፣ ተውሕዶ፣ ሓደ ካልኣይ ጻዕሪ ንዕኡ መደብ ክወጾ ካብ ተዘርበሉ እዩ። መጻሕፍቲ ኣብ ኣብያተ ትምህርቲ ብግዚኡ ዘይምብጻሕ፣ ኣብ ገለገለ ስልጠናታት መወከሲ ጽሑፍ ዘይምህላው፣ ኣብ ሱዳን ኣብ ዝርከባ ብስርዓተ ትምህርቲ ኤርትራ ዝካየዳ ኣብያተ ትምህርቲ ዘጋጥም ናይ ትምህርቲ ግዜ ምብትታኽን ካልእን ከም ብድሆታትን ድኻማትን ተለልዮም ብተሳተፍቲ ክትዓት ተኻይዱሎም። ኣብ መወዳእታ ድማ መደባት 2019 ንተሳተፍቲ ተገሊጾምን ንትግባርኦም ብውህደት ክስራሕ ለበዋ ቀሪቡን። ብደረጃ ሃገር 285 ቀወምትን 385 ግዝያውያንን ነቑጣታት ክታበት ከም ዘሎ ሰነዳት ሚኒስትሪ ጥዕና ይሕብር። ሳላ እዚ ዝርግሐ እዚ ድማ ሸፈነ ክታበት 95 ሚእታዊት በጺሑ ኣሎ። ኤርትራ ኣብ መዳይ ክታበት ዝተጎናጸፈቶ ኣህጉራዊ ሽልማታትን ከኣ ናይዚ ውጽኢት ከም ዝኾነ የማትእን። ኣድማዕነት ወፍሪ ክታበት ኒፍዮን ሩቤላን እውን ኣብዚ ድልዱል ባይታ ዝተሰረተ ብምንባሩ እዩ። ኣብ ዞባ ደቡብ ዝተሰላሰለ ወፍሪ ተገምጊሙ ኣሎ። ወኪል ኤሪና ፊሊሞን ትካቦ ንዘዳለዎ ጸብጻብ ኣማኑኤል ገርባይ ከቕርቦ እዩ። ብደረጃ ሃገር ካብ 21 ክሳብ 30 ሕዳር 2018 ዝተኻየደ ወፍሪ ክታበት ሩቤላን ኒፍዮን ምዕዳል ቫይታሚን ኤን ኣብ ዞባ ደቡብ ብውሁድ ተሳትፎ ህዝብን ኣካላት መንግስትን ዕዉት ምንባሩ ተገምጊሞም። ብ25 ጥሪ ኣብ ከተማ ድባርባ ኣብ ዝተኻየደ ኣኼባ ኣብ ጨንፈር ሚኒስትሪ ጥዕና ዞባ ደቡብ ኣወሃሃዲ መደብ ክታበት ኣቶ ክብሮም ተስፋማርያም ኣብቲ ዞባ ካብ 9 ወርሒ ክሳብ 15 ዓመት ዝዕድሚኦም ልዕሊ 300,000 ቆልዑ ጸረ ሕማማት ሩቤላን ኒፍዮን ከም እተኸትቡ፣ ልዕሊ 96,000 ካብ 6 ወርሒ ክሳብ 5 ዓመት ዝዕድሚኦም ህጻናት ድማ ቫይታሚን ኤ ከም እተዓደሉ፣ እዚ ድማ ልዕሊ 96 ሚእታዊት ናይቲ ውጥን ከም ዝኾነ ገሊጾም። ሸፈነ እቲ ክታበት ኣብ ዓድታትን ደንበታትን ንኽባጻሕ ምምሕዳራት፣ ኣብያተ ትምህርቲ፣ ሃገራውያን ማሕበራትን ኣባላት ባይቶን ንጡፍ ተሳትፎ ከም ዝነበሮም ጠቒሱ ድማ፣ ወለዲ ኣብ ዝተመደበሎም ግዜ ደቆም ኣብ ነቑጣታት ክታበት ምቕራቦም እውን ኣብ ዓወት ናይቲ መደብ ዓቢ ኣስተዋጽኦ ከም ዝነበሮ ኣረዲኦም። ሓላፊ ጨንፈር ሚኒስትሪ ጥዕና ዞባ ደቡብ ዶክተር ኣማኑኤል ምሕረተኣብ ብግዲኡ፣ እቲ ን10 መዓልታት ዝተኻየደ ወፍርን ኣብኡ ዝተራእየ ውህደትን ንቕሓትን ኣብ መጻኢ ንዝሰላሰል ተመሳሳሊ መደብ ዓቢ ተመክሮ ተቐሲሞ ምህላዉ ኣብሪሆም። ኣብቲ ወፍሪ ሕጽረት መጓዓዝያን መራኸቢታትን፣ ዘይንጹር ስታቲስቲካዊ ሓበሬታ ብዛዕባ ነበርትን ዘይምቹእ ኣቀማምጣ ዓድታትን ካብቶም ቀንዲ ብድሆታት ምንባሮም ድማ ኣነጺሮም። ኣብ ምምሕዳር ዞባ ደቡብ ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ቃልኣብ ተስፋስላሴ ኣብ ዘስምዖ መዛዘሚ ቃል፣ ኣቐዲሙ ዝግበር ጎስጓሳት ከምኡውን ህላዌ ንጹርን ዝተማልአን ሓበሬታ ህዝቢ ኣብ ኣሳልጦ መደባት ክታበት መሰረታዊ ስለ ዝኾነ፣ ኩለን ምምሕዳራት ዓቲበን ክሰርሓሉ ተማሕጺኖም። ኣብ ኩሉ ክሊ ዕድመ ዝኽሰቱ ኒፍዮን ሩቤላን ብኣግኡ ክታበት ወይ ሕክምናዊ ፍወሳ እንተዘይተገይሩሎም፣ ከቢድ ስንክልናን ሞትን ዘስዕቡ ሓደገኛታት ሕማማት እዮም። ኣብ መለብሶ ንኡስ ዞባ ሓልሓል ጥዕና ትርኢት ተዋሒሱ እቶተን ንምስሳን ዝተሰላሰለ መደባት ክታበት ጽቡቕ ውጽኢት ከም ዝረኸብሉ ነበርቲ ገሊጾም። ምስ ምጥርናፍ ዓድታት ጥሪት እውን ካብ ፈቐዶ ደንበታት ስለ ዝተጠርነፋ ለበዳዊ ሕማማትን ባልዓትን ንምግታእ ከምኡውን ካብ እንስሳታት ናብ ሰብ ዝመሓላለፉ ሕማማት ንምክልኻል ኣገዳስነት ክታበት ልዑል ምዃኑ ዝጠቕሱ እቶም ወሃብቲ ርእይቶ፣ ዝተኻየደ ጎስጓሳት እውን ኣብ ምብራኽ ንቕሓቶም ዓብዪ ኣስተዋጽኦ ከም ዝገበረ ኣብሪሆም። ምጥርናፍ መሰረት ምዕባለ ምዃኑ ብግብሪ ርኢናዮ ኣሎና ዝበሉ ነበርቲ መለብሶ፣ ኣብቲ ከባቢኦም ዓሚሩ ዘሎ ዕዳጋ ጥሪትን ካልእ ንግዳዊ ምንቅስቓሳትን፣ ከምኡውን ከከም ቀዳምነታቱ ዝተዋደደ ማሕበራዊ ኣገልግሎታት ህያው ኣብነት ምዃኑ ሓቢሮም። ኣመሓዳሪ ምምሕዳር ከባቢ መለብሶ ኣቶ መሓመድ ዓሊ ሳልሕ ንኤሪና ኣብ ዝሃቦ ሓበሬታ፣ ካብ ቅድመ ትምህርቲ ክሳብ ካልኣይ ደረጃ ዝዝርግሓ ትካላት ትምህርቲ፣ ትካላት ጥዕና፣ ኣገልግሎት መጓዓዝያ ሓራት፣ ኣገልግሎት ተንቀሳቓሲ ቴሌፎን፣ ከምኡውን ናይ 24 ሰዓታት ኣገልግሎት ኤሌክትሪክሲቲ ተዋዲዱሎም ናብ ጎደና ምዕባለ ይምርሹ ከም ዘለዉ ኣብሪሁ። ኣገልግሎት ጽሩይ ዝስተ ማይ ንምውሓስ እውን መንግስቲ 350 ሜትር ኪዩብ ዝሕዝ ዓቢ ከዛኒ ማይን 11 መዐደሊ ነቑጣታትን ከም ዝሰርሓሎም ዝጠቐሰ ኣቶ መሓመድ ዓሊ፣ ኣብ ዝተፈላለዩ ንግዳዊ ትካላት ዝግበር ዘሎ ወፍሪ ናይዚ ውጽኢት ከም ዝኾነ ገሊጹ። ካብ ከተማ ከረን ንሸነኽ ሰሜን 60 ኪሎ ሜትር ርሒቓ እትርከብ መለብሶ፣ ልዕሊ 8,000 ህዝቢ ዝነብራላ ሓንቲ ካብ ሸሞንተ ምምሕዳራት ከባቢ ንኡስ ዞባ ሓልሓል እያ። ኤርትራ ኣብ ምስማር ሸቶታት ሚሌንዩም ዘመዝገበቶ ዓወት ንዝያዳ ስራሕ ዝድርኽን ኣብ ምዕዋት ሸቶታት ዘላቒ ምዕባለ ዓቢ ትጽቢት ተነቢርሉ ዘሎ ምዃኑ ሚኒስተር ኣሚና ኑር ሑሰን ገሊጻ። ሚኒስተር ኣሚና ብ23 24 ጥሪ ኣብ ከተማ ከረን ኣብ ዝተኻየደ ገምጋም ጨንፈር ሚኒስትሪ ጥዕና ዞባ ዓንሰባ ኣብ ዘስምዐቶ መደረ፣ ካብ 2017 ክሳብ 2021 ዝቕጽል ሸቶታት ዘላቒ ምዕባለ ብኣድማዕነት ንምትግባር ውህደት ኩለን ኣካላት ክዓዝዝ ኣዘኻኺራ። ሓላፊ እቲ ጨንፈር ዶክተር ከሰተ ብርሃን ሰለሙን ኣብ ዘቕረቦ ጸብጻብ፣ ከም ውጽኢት ዝተኻየደ ጎስጓሳት ቁጽሪ ኣብ ትካላት ጥዕና ዝሓርሳ ኣዴታት ርኡይ ዕብየት ከም ዘመዝገበ፣ ሸፈነ ክታበት 76 ሚእታዊት ከም ዝበጽሐ፣ ተርእዮ ተመሓላለፍቲ ሕማማት ንምጉዳል ምስ ዞባ ጋሽ ባርካ ብምውህሃድ ዕቱብ ንጥፈታት ይሰላሰል ከም ዘሎ፣ ሕማም ከርፈስ ድማ ኣብ ትሕቲ ምቁጽጻር ከም ዝኣተወ ሓቢሩ። ኣብ ምቁጽጻር ዘይተመሓላለፍቲ ሕማማት እውን ኣድማዒ ስራሕ ይሰላሰል ከም ዘሎ፣ ኣብ ሓሙሽተ ንኡስ ዞባታት ብዝተገብረ ዳህሳስ ሕማም ትራኮማ ኣብ ዓዲ ተክሌዛን 1.4 ሚእታዊት፣ ኣብተን ካልኦት ግን ትሕቲ 1 ሚእታዊት ኮይኑ ከም እተረኽበ፣ ኣፍልጦ ሕብረተሰብ ኣብ ሕማም ቲቢ ስለ ዝዓበየ እውን እቲ ሕማም ይጎድል ከም ዘሎ ኣብ ዝቐረበ ጸብጻብ ተገሊጹ። ኣብ መዳይ ምክትታል ጎድናዊ ሳዕቤናት መድሃኒት ድማ ዞባ ዓንሰባ ካብተን ካልኦት ዞባታት ሰጒማ እኳ እንተላ፣ ኣብ መጻኢ ብሓያል ናህሪ ክስራሓሉ ከም ዝግባእ ተገምጊሙ። ተሳተፍቲ ኣብ መወዳእታ ካብ እንስሳ ናብ ሰብ ዝመሓላለፉ ሕማማት ኣቓልቦ ክወሃቦም ተላብዮም። ክቡራት ተዓዘብትና፣ ዝስዕብ ሃገራዊ ዜናታት እዩ። ድሕሪ እዚ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። ኣብ ዜናታት ወጻኢ፣ ኣሜሪካንን ጣሊባንን ኩነታት ኣፍጋኒስታን ብሰላማዊ መንገዲ ንምፍታሕ ኣብ ዝሕግዝ እማመ ከም እተሰማምዑ ሓቢሮም። ወከልቲ ክልቲኦም ወገናት ኣብዚ ቅንያት እዚ ኣብ ቀጠር ኣብ ዘካየድዎ ንሽዱሽተ መዓልታት ዝቐጸለ ዝርርብ፣ ኣብ ኣፍጋኒስታን ዓስኪሩ ዘሎ ሰራዊት ኪዳን ሰሜን ኣትላንቲክ ኔቶ ኣብ ውሽጢ 18 ኣዋርሕ ክወጽእ፣ ድሕሪኡ እውን ናይ ሰላም ስምምዕ ክኽትሙ ከም እተረዳድኡ ገሊጾም። ብዘይካዚ መስርሕ ምልውዋጥ እሱራት ከካይዱ፣ ኣብ ልዕሊ ኣዘዝቲ ጣሊባን ዝተገብረ ናይ መገሻ እገዳ ድማ ክዘልቕ ከም እተሰማምዑ ኣፍሊጦም ኣለዉ። እዚ ክልተኣዊ ስምምዕ እዚ ኣቐዲሙ ኣብ መንጎኦም ካብ ዝተኻየደ ርክባት ዝሓሸ ውጽኢት ዝተረኽቦ ምንባሩ ጸብጻባት ሓቢሮም። በቲ ስምምዕ ዝተሓጎሰ ህዝቢ ኣፍጋኒስታን ጸጥታዊ ዘይምርግጋእ ሃገሩ ሰላማዊ መዕለቢ ክረክብ ዘለዎ ተስፋ ይገልጽ ኣሎ። ጣሊባን ኣብ ኣፍጋኒስታን ዓስኪሩ ዘሎ ሰራዊት ኔቶ ከይወጸ ናይ ሰላም ስምምዕ ከም ዘይፍርም እዩ ክገልጽ ጸኒሑ። ኣመሪካ ኣብ ትሕቲ ጽላል ኔቶ ኣብቲ ሃገር ዓስኪሩ ዘሎ ኣስታት 7000 ሰራዊታ ክትስሕቦ ምዃና ዝሓለፈ ወርሒ ታሕሳስ ምሕባራ ይዝከር። ግዳማዊ ምትእትታው ቀንዲ ጠንቂ ናይቲ እናገደደ ክመጽእ ዝጸንሐ ጸጥታዊ ዘይምርግጋእ ኣፍጋኒስታን ምዃኑ ተንተንቲ ይገልጹ። ብ27 ጥሪ ኣብ ደቡባዊ ሸነኽ ፊሊፒንስ ብዝተኻየደ ማንታ መጥቃዕትታት ቦምብ ብውሕዱ 27 ሰላማውያን ሰባት ከም እተቐትሉ ማዕከናት ዜና ኣቃሊሐን። በቲ ኣብ ቤት መቕደስ ዝተኻየደ ሽበራዊ ፍጻሜ ህሱያት ዝርከብዎም ልዕሊ 80 ቆሲሎም ብምህላዎም፣ ቁጽሪ ምዉታት ክውስኽ ከም ዝኽእል ሰብ መዚ ጥዕና እታ ሃገር ኣሚቶም። ሓላፍነት ናይቲ መጥቃዕቲ ዝወሰደ ኣካል እኳ እንተዘየለ፣ ሽበራዊ ጉጅለ ዳዕሽ ኣብቲ ከባቢ ምንቅስቓስ ኣብዚሑ ከም ዘሎ እዩ ዝግለጽ። እቲ መጥቃዕቲ ኣብ ፊሊፒንስ ኣብ ዝሓለፈ ቀረባ ዓመታት ብዝተኻየደ ተመሳሳሊ ፍጻሜታት ካብ ዝወረደ ሰብኣዊ ክሳራታት ዝዓበየ ኮይኑ ኣሎ። ፕረዚደንት ኣመሪካ ዶናልድ ትራምፕ ንልዕሊ ሓደ ወርሒ ብኸፊል ተዓጽዩ ዝጸንሐ ኣብያተ ጽሕፈት ፈደራላዊ መንግስቲ ብ26 ጥሪ ንግዜኡ ክኽፈት ወሲኑ። ፕረዚደንት ትራምፕ ነዚ ዝወሰነ፣ ሰልፍታት ሪፓብሊካን ዴሞክራትን ነቲ ኣብያተ ጽሕፈት ንሰለስተ ሳምንታት ክምውላ ድሕሪ ምስምዖም እዩ። መሰረት እቲ ስምምዕ፣ እቶም ሰልፍታት ተዓጽዮም ንዝጸንሑ ኣብያተ ጽሕፈት ክሳብ 15 ለካቲት ክምውሉ እዮም። ይኹን እምበር፣ እቲ ምወላ ፕረዚደንት ትራምፕ ንምህነጽ እቲ ንሜክሲኮን ሃገሩን ዝጋርድ መንደቕ ንምህናጽ ንዝሓቶ ባጀት ከም ዘየጠቓልል ተሓቢሩ ኣሎ። ፕረዚደንት ትራምፕ ንምህነጽ እቲ መንደቕ ዝጠለቦ ኣስታት 6 ቢልዮን ዶላር ባጀት ተቐባልነት ድሕሪ ምስኣኑ እዩ፣ ነቲ ን35 መዓልታት ዝጸንሐ ከፊላዊ ምዕጻው ስጉምቲ ወሲዱ። እዚ ናይ ምኽፋት ስምምዕ ንልዕሊ ወርሒ ብዘይ ሽቕለትን ደሞዝን ናይ ዝጸንሑ ኣስታት 800,000 ኣሜሪካውያን ከፊላዊ ጸገም ከም ዝፈትሕ ይግለጽ። እዚ ሎሚ ዓመት ዝተራእየ ከፊላዊ ምዕጻው ኣብያተ ጽሕፈት ፈደራላዊ መንግስቲ ኣብ ታሪኽ ኣሜሪካ እቲ ዝነውሐ ኮይኑ ተመዝጊቡ ኣሎ። ናይ መወዳእታ ዜና። ክኢላታት ስነ ፍልጠት ሪፓብሊክ ደቡብ ኣፍሪቃ ኣብ ኣህጉር ኣፍሪቃ ሓደጋ ምጽናት ኣንጸላልይወን ንዘሎ ፔንጉን ዝተባህለ ዓይነት ኣዕዋፍ ንምብዛሕ ዝሕግዝ መኽዘን ዘርኢ ኣዋዲዶም። ምዕባልቲ መኽዘን መቐጸልታ ናይቲ ነተን ፍሉያት ኣዕዋፍ ንምፍራይ ክካየድ ዝጸንሐ ባዮሎጂካዊ ጻዕሪ ምዃኑ ተገሊጹ። መሰረት ኣከባቢያዊ ጸብጻባት ቅድሚ 20 ዓመታት ልዕሊ 5 ሚልዮን ዝነበረ ቁጽሪ ፔንግዊን ኣፍሪቃ ኣብዚ እዋን እዚ ናብ 50,000 ኣንቆልቂሉ ከም ዘሎ ተፈሊጡ። እዚ ኩነታት እዚ ዘሻቐሎም ተጣበቕቲ እንስሳታት ዘገዳም ዓሌት እተን ኣዕዋፍ ከይጸንት ብተደጋጋሚ ከጠንቅቑ ጸኒሖም እዮም። ክሊማዊ ለውጢ፣ ብከላን ዘይንቡር ኣጠቓቕማ ኣከባብን ካብቶም ቀንዲ ጠንቅታት ምጽናት እንስሳታት ክኸውን ከም ዝኽእል ክኢላታት ይሰግኡ። ፔንግዊን ኣብ ደቡባዊ ንፍቀ ክቢ ኣብ ዝሑል ክሊማ እትነብር ዓይነት ዑፍ እያ። ዜና በዚ ዛዘም። ብሩኽ ለይቲ። ሰላም፣ ከመይ ኣምሲኹም ክቡራት ተዓዘብቲ? ብሩኽ ምሸት ክኾነልኩም ይምነ። ካብዚ ብምቕጻል ንሎሚ ሰንበት ምሸት ዝተዳለወ ዕለታዊ ዜና ስፖርት እንሆ። ዜና ዘንበልኩም ሚካኤል ሓድጉ። ኤርትራውያን ተቐዳደምቲ ክሳተፎ ዝቐነዩ ኣብ ኣህጉርና ኣፍሪቃ ኸኣ ዝዓበየ ዙር ዝኾነ ዙር ላ ትሮፒካል ኣሚሳ ቦንጎ ጋቦን ሎም ሰንበት ብዝተኻየደ ሻውዓይ መድረኽ ተዛዚሙ። ኣብ ናይ ሎሚ መድረኽ ተቐዳደምቲ ካብ ንኮክ ተበጊሱ ኣብ ርእሰ ከተማ ጋቦን ዝኾነት ሊበርቪለ ዝተዛዘመ 140 ኪሎ ሜተር ርሕቀት ዝነበሮ ውድድር እዮም ኣካይዶም። እዛ መድረኽ ክልተ ናይ ዓቐበት ውድድራት ዝተሰርዓ ምንባራ ኸኣ ንተቐዳደምቲ ክትፍትን ትጽቢት ነይሩ። ተቐዳደምቲ ንውድድሮም ኣብ ሰዓት 45.16 ኪሎ ሜተር እናረገጹ እዮም ናብ ፍጻመ በጺሖም። ብሓባር ኣብ ዝገበሮ ቅጽበታዊ ውድድር ከኣ ፈረንሳዊ ተቐዳዳማይ ፈረንሳዊት ክለብ ቪታል ኮንሰፕት ሎሬንዞ ማንዚን ንውድድሩ ብ3 ሰዓትን 6 ደቂቕን 1 ካልኢትን ተዓዊቱሉ። ጀርመናዊ ኣንድረ ግሪፕል ካልኣይ፣ ኣልጀርያዊ ዩሱፍ ሮጊግ ኸኣ ሳልሳይ ደረጃታት ብምሓዝ ንውድድሮም ዛዚሞም። ኤርትራውያን ተቐዳደምቲ ኣብዛ መድረኽ ዘመዝገቦ ደረጃታት ምስ እንምልከት፣ ቢንያም ግርማይ ራብዓይ፣ ሄኖክ ሙሉብርሃን ሻድሻይ ደረጃታት ብምሓዝ ምስ ቀዳሞት 10 ተቐዳደምቲ ኮይኖም ንውድድሮም ክፍጽሙ፣ ዳንኤል ተኽለሃይማኖት መበል 13፣ መትከል ኢዮብ መበል 15፣ ሲራክ ተስፎም መበል 23፣ ኣሮን ደብረጽዮን ከኣ መበል 36 ተርታ ሒዞም ንውድድሮም ፈጺሞም። ኢጣልያዊ ተቐዳዳማይ ፈረንሳዊት ክለብ ዳይሬክት ኤነርጂ ኒኮሎ ቦኒፋንዚዮ ናይ ሎሚ ዓመት ዙር ብ20 ሰዓትን 30 ደቂቕን 25 ካልኢትን ንብግዜ ዝመርሕ እትወሃብ ብጫ ማልያ ክዕወተላ ከሎ፣ ካልኣይ ሎሬንዞ ማንዚን ካብ ኒኮ 6 ካልኢት ድሒሩ፣ ሳልሳይ ከኣ ኣንድረ ግሪፕል 14 ካልኢት ድሒሩ ናብ ፖድዮም ደይቦም። ኤርትራውያን ተቐዳደምቲ ዘመዝገቦ ደረጃታት ምስ እንምልከት፣ ሲራክ ተስፎም ካብ ዕዉት 26 ካልኢት ድሒሩ ሓምሻይ፣ መትከል ኢዮብ ብ28 ካልኢት ሻድሻይ፣ ዳንኤል ተኽለሃይማኖት 34 ካልኢት ድሒሩ ታሽዓይ፣ ሄኖክ ሙሉብርሃን 37 ካልኢት ድሒሩ 10ይ ደረጃታት ብምሓዝ ምስ ብሉጻት 10 ተቐዳደምቲ ናይዚ ዙር ክስርዑ፣ ኣሮን ደብረጽዮን 1 ደቂቕን 7 ካልኢትን ድሒሩ መበል 24፣ ቢንያም ግርማይ ኸኣ 55 ደቂቕን 18 ካልኢትን ድሒሩ መበል 72 ደረጃ ሒዞም ንውድድሮም ፈጺሞም ኣለዉ። ኣብ ናይ ነጥቢ ኒኮሎ ነዚ ውድድር ብ176 ነጥቢ ክዕወተሉ ከሎ፣ ኣንድረ ግሪፕል 172፣ ሎሬንዞ ማንዚን ከኣ 169 ነጥቢ ብምርካብ ናብ ፖድዮም ደይቦም። ሄኖክ ሙሉብርሃን ብ99 ነጥቢ ሻድሻይ፣ ቢንያም ግርማይ ከኣ 68 ነጥቢ ብምርካብ ታሽዓይ ደረጃ ብምሓዝ ምስ ቀዳሞት 10 ተቐዳደምቲ ኮይኖም ንውድድሮም ፈጺሞም። ኣብ ናይ ዓቐበት ኤርትራዊ ሲራክ ተስፎም ብ21 ነጥቢ ኣንበሳ ዓቐብ ብምዃን ክዕወት ከሎ፣ ኢጣልያዊ ማርኮ ፍራፖርቲ ብ18 ነጥቢ ካልኣይ፣ ኣልጀርያዊ ዓብዱራሕማን ማንሱሪ ብ16 ነጥቢ ሳልሳይ ደረጃታት ብምሓዝ ናብ ፖድዮም ደይቦም። ኣብ ናይ ብሉጽ መንእሰይ ሩዋንዳዊ ዲድየር ሙናሜዛ ብ20 ሰዓትን 39 ደቂቕን 58 ካልኢትን ክዕወተሉ ከሎ፣ ኤርትራዊ ሄኖክ ሙሉብርሃን ካብዚ ዕዉት 4 ካልኢት ብምድሓር ናብ ፖድዮም ክድይብ፣ ሩዋንዳዊ ሳሙኤል ሙጉሻ ብ7 ካልኢት ሳልሳይ ደረጃ ሒዙ። ብጋንታ ኸኣ ሃገራዊት ጋንታ ኤርትራ ንናይ ሎሚ ዓመት ዙር ብ62 ሰዓትን 15 ካልኢትን ክትዕወተሉ ከላ፣ ፈረንሳውያን ክለባት ዳይሬክት ኤነርጂን ቪታል ኮንሰፕትን ወከፈን ብ7ን 10ን ካልኢታት ካልኣይን ሳልሳይን ደረጃታት ሒዘን ናብ ፖድየም ደይበን።